ሓቢርና ክንለምዕ እንተኾይናስ ወደብ ክንበኩም ኢና ኢሎም ኣለዉ። እንታይ ትብል ሕዚ? ኣሰይ ንብል፣ እንታይ ምፍጣጥ ኣድሊልና ዝዳ? ኤግዛክትሊ። እንታይ ክንብል ደኣ ንሕና ደኣ ሕጉሳት ኢና። ወደብ ከብየ ናጽነቶም ከረጋግጹ ይኽእሉ እዮም። ኣብ ኢዱ ዝኣተወት ከኣ ከም ኣምሲልዋ ሕጅስ። ሒዙ ዘርእየና ዘሎ ከኣ መሲሉ ሕጅስ። ብኣኻ ኣቢሉ ዝዛረበሉ፣ ብኣወል ስዒድ ኣቢሉ ሓሳቡ ዝገልጸሉ ምኽንያት ስን እንታይ እዩ ዝተፈለየ ነገር ኣለዎ ኮይኑ? ከም በዓል ደደብ ሜድያ ክብረቶምን ሸረፎምን ክሕሉ በዚ ኣጋጣሚ ጻውዒትና ነቕርብ ኣለና። ኣሻብ ደኣ ንጸጋም ኣዘንቢልካ ደኣ። ጽምዶ ንዓኻትኩም ክሕሸኩም ተዘይኮይኑ ንዓና ወላ ሓደ ተምጽዎ ነገር የለን። ውጽኢት ጽምዶ። ቀዳማይ ነገር ኣቱም ህዝቢ ልቢ ግበሩ፣ ሰላም ኣብ ውሽጥና ቅድም የድልየና። ኢሳያስ እንድሕር ጠሪጡ፣ ዋው ደስ ክብል ጥራጡ ይብለካ። እዚ ናይ ሃመማ እዚ ዝግደፍዎ። ምስ ወያነ ሰሪሕኩም ሃገር ሸይጥኩም ተባሂሎም ዝተኣሰሩ ሰባት ኣለዉ። ምስ ወያነ እዛ ከመይ ገይሮም ሕጂ ክሰርሑ ሕራይ ዘይጥርጥር ናይ ፍጡር ይብሉ ወለድና ማለት እዩ። ስለዚ ኣብ ልዕሊ ትግራይ ዝተጋገየ ስርዓት ኣብ ልዕሊ ህዝቢ ኤርትራ ከም ዘይጋገ እንታይ መረጋገፂ ኣለኩም? ይልቢ ምኾን ኩሉ ሳዕ ስርዓታት ከመይ ወዲ ኣስናንካ ደርቀማ። ርግፀኛ እየ ለብምካን ኣለኻ ንባዕልኻ። እዚ ጭዋ ሕብረተሰብና ምስዚ ሕብረተሰብ እዚ ኣነ ክጥመር ኣይደልን። ሶሪ። እታ ጭውነት ኣይንበዝሓላ ኣይንንእሰላ ክብርትን ሓፍቲ። ክልተ ኢና ዝበለስ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቐንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ደሓን ኢና መቸም። እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም ከ ከመይ ኣለኹም? ከምዚ ኸማይ ከም እትኾኑ በዓል ምሉእ ተስፋ እየ። ጸጋን ጥዕናን ኣብ ስራሕኹም ድማ ኣሳልጦ እየ ዝምነየልኩም። ሓደሽቲ ኢኹም ነዚ ቻነል እዚ ሳብስክራይብ፣ ላይክ፣ ኮሜንት ኤንድ ሼር ምግባርኩም ኣይትረስዑ። ነባራት እንተኾይንኩም ከኣ ፍሉይ ርእይቶ ኣሎ። ሃገር መሓሪ ጸሓፈለይ። ላይክ ላይክ ብምግባር ኣጆኻ ቀጽሎ በርትዕ። ካብቶም ዝፈትዎም ዩቱበራት ሓደ ኢኻ ሽደን ኢልና ኣሎ ማለት እዩ። ኖርሳድ 6043፣ ንምንታይ ዕላማ ተዛረብቲ ትግርኛ ሓድነት ክትሓብሩ ደሊኹም? መልሲ ካባኻ ሽደን ኢልኒ። መልሲ ካባኻ፣ ካባይ ማለት እዩ። ንምንታይ ዕላማ ክንሓብር ደሊና? ኦፍ ኮርስ፣ ንምንታይ ከ ክንሓብር ዘይንደሊ? ንምንታይ ዕላማኻ ክንሓብር ዘይንደሊ? ንምንታይ ዕላማኻ ክንፈላለ ንደሊ? ኣነ ሓድነት ሓይሊ ኣሊእና፣ ኣብቶም ልዕሊ ካልኦት ምልኪ ኣጥሪና፣ ዘለኣለምና እንዳመራሕና፣ ዘለኣለምና እንዳገዛእና፣ ከምኡ ክንነብር ኢና ገለገለ ዝብል ሓሳብ የብለይን። ግን ሓድነትና ካብ ምሰኣና ግን ዝጎደለና ነገር ከም ዘሎ መሲሉ ዝተሰምዐኒ ኣሎ። ንኣብነት፣ ኣብ ቋንቋ ትግርኛ ከም ቋንቋ እኳ ተሪእናዮ፣ ኣብ ክልተ ቦታታት ተፈላልዩ ነናይ ባዕሉ ዝኾነ ኣተዓባብያ ኣለዎ፣ ይዓቢ ኣሎ። ብወገን ኤርትራ እውን ማለት እዩ፣ ዝዓብየሉ መንገዲ ኣሎ፣ ብወገን ትግራይ እውን ከምኡ። ግን እቲ ቋንቋ ብፍላይ ብከባቢ ትግራይ እንድሕር ዳኣ ርኢናዮ፣ ዳርጋ ጠፊኡሉ ዝነበረ ብስነ ጥበብ ንባዕሉ ብገለ በቃ እቲ ባህሊ እውን እንዳተረስዐ ዝኸደሉ ጉዳይ ነይሩ። ኣፍተር ኦል ግን ሓደ ሕቶ ኣለኒ፣ ንምንታይ ምምቕቓል ኣድልዩ ዝብል እዩ። ማለት ንሱ ክምልሶ ተለኹ፣ ነቲ ሕቶ ክምልስ ኢለ ክብገስ ተለኹ፣ ሓደ ክንከውን ከም ዘለና ዝሕብር ኣንፈት እዩ ማለት እዩ። ንኣብነት እንድሕር ደኣ ሓደ ኮይንና ባህልና ውሑስ ንገብር ኢና፣ ቋንቋና ውሑስ ክንገብር ኢና፣ ዘለና ጸጋታት እውን ክንዕቅብ ንኽእል ኢና፣ ዓቕሚ ኣለና ማለት እዩ። ንዓርስኻ ንምክልኻል ኩሉ ግዜ ሓያል ኮይንካ ትርከብ፣ ክተጥቅዕ ኣይኮነን፣ ክትከላኸል እውን ጽቡቕ እዩ። ክትከላኸል ንኣብነት ክልቲኦም ህዝብታት ዓፋር ሓደ እንተኾይኖም ሲ እንታይ ጸገም ኣለና? ኣነ የብለይን ዋላ ሓንቲ። ክልቲኦም ህዝብታት ኩናማ ሓደ እንተኾይኖም ሲ ንፍቕሮም ኣነ ነቲ ንሳቶም ዝገልጽዎ ሓጎስ ምስኦም ተኻፋላይ ናይቲ ሓጎስ እንተኾይነ ደርብ ሓጎስ፣ ጸጋ ኣብ ልዕሊ ጸጋ ዝበሃል እዚ እዩ። ተዘይኮይነ ግን ዘሕዝን ዘጉሂ የብለይን ዋላ ሓንቲ። ንምንታይ ግን ተፈላልዮም ዝብል ግን እቲ ምፍልላይ ባዕሉ ገዛእ ርእሱ ክኢሉ የሕዝነካ። ናይ ግድን ህዝበይ ክኸውን ወይ ከዓ ናተይ ህዝቢ ክኸውን ኣይጽበየንን። ሰሜን ኮርያን ደቡብ ኮርያን ዝኾነ ግዜ ዕርቂ ገይሮም ሲ ኣብ ቦርደር ልክዕ ከምቲ ከማና ንሳቶም እውን ከምዚ ፍቕሪ ናፍቖት ገለ ገለ እንትገልጹ እንተለዉ እንትባኸዩ እንተለዉ ንርኢ ነርና። ኣሕዋት ተባታቲኖም ምሽ ሽዑ ሕጂ ሓዚንና። ደቂ ኣኮና ድዮም? ደቂ ሓትኖና ድዮም? ደቂ ባህልና ድዮም? ኣይኮኑን። ምፍልላይ ብተፈጥሮኡ ብፍላይ ከዓ ፈጣሪ ሓደ ገይሩ ንዝፈጠሮ ይሕዝን እዩ። ዛስዋይ ነዚ እዩ እምበር ዝተፈለየ ነገር ስለ ዘለኒ ኣይኮነን። ሓደ ኮይና እንተሓይልና ድማ ክንሕይል ከዓ ንቡር እዩ። ምኽንያቱ ሓደ ኮይና ስለ ዝተፈጠርና ማለት እዩ። እዚ እውን እቲ ስትሬንግ እዚ እውን ንባዕሉ ንደልዮ ኢና ማለት እዩ። ክንደክም ክንጠፍእ ኣይንደልን። እዚኣ እያ እታ ናተይ መልሲ ዝተደለየትሉ ምኽንያት። ቅልል ዝበለ መልሲ እየ ሂበ ኢለ ይግምት። እሞ ናብ ናይ ሎማዓንቲ ቪድዮ ዶ ሒዘኩም ክሰግር? Welcome to Shidden Reacts One. እወ፣ በዚኣ ንጀምር። መሬቱ ከምልስ፣ ግዝኣታዊ ሓድነቱ ከረጋግጽ፣ ካብ ኩሉ ንላዕሊ ህልውና ህዝቢ ትግራይ ክረጋገጽ፣ ሰላም ህዝቢ ትግራይ ክረጋገጽ እንድሕር ኮይኑ፣ ሓቢርና ክንለምዕ እንተኾይናስ ወደብ ክንበኩም ኢና ኢሎም ኣለዉ። እንታይ ትብል ሕዚ? ምንም እንታይ ክንብል ደስ ይብለና። ኤርትራ ንትግራይ ወደብ ብነፃ ክትጥቀመሉ ፈቒዳ ኢሉ። ናይ ባሕሪ ወደብ ክትህብ። ሰበር ዜና፣ ኤርትራ ንTDF ናይ ባሕሪ ወደብ ክትህብ ኢሉ እዩ ከዓ ኣመሓላሊፍዎ ንTDF። እንታይ ኢልና ንሕና ናይ ፅልኢ ዶ ንፅልኢ ጥራሕ ነቲ ህዝቢ ትግራይ ከ ክንጥቀመሉ እባ? ፃውዒት ሓይሊ ክሕደት ውድቂ ኮይኑ። እሺ። ፀረ ደደቢት ዝኸድ ዝነበረ እቲ ቃልስና ዋላ መስዋእትነት ንኽፈለሉ ብዘየግድስ ፍረ እንዳፍረየ ይኸድ ከም ዘሎ ትርእይዎ ኣለኹም ክብል ደልየ። ወደብ ክህብየ ናፅነቶም ከረጋግፁ ይኽእሉ እዮም ኢሉ ኣሎ። መንግስቲ ኤርትራ ብሚድያታት ኤርትራ ዝወፀ ስለ ዝኾነ ናይ መንግስቲ ቅዋም እዩ ዝብል እምነት እዩ ዘለኒ። ናይ መንግስቲ ቅዋም እንተኾይኑ እንታይ ክገብር ብናይ መንግስቲ ትካላት ዘይሓልፍ? ንኣብነት ናይ መንግስቲ ኤድያ ስቴት ኦውንድ ዝኾኑ ሚድያታት ኣለዉ። ንሱ ጥራሕ ኣይኮነን፣ ወሃቢ ቃል ዝበሃል ኣሎ። እቲ ወሃቢ ቃል ስፖክስ ፐርሰን ኣሎ። እንታይ ኮይኑ ዘይሕልፍ ንሱ ከምኡ ኢሉ? በቃ ስማዕ ልማዕ ብዘሎ ውዕል እኮ ውዕል እዩ። ክፈቅድ እየ ይብል ኣሎ ብዝብል ጥበራት ኣይኮነስ ፈቒዱ እንተኾይኑ ፈቒደ እየ ኢሉ ምዝራብ እንታይ ይሕፈሮ? እንታይ እዩ ዝበሃል? ተሓቢአን ኣይጠንስኦ እሞ ሰብ ኣኪበን ይወልድኦ ዝበሃል። እንድሕር ምዝራቡ ዘይሕፍሮ ኮይኑ ብኣኻ ኣቢሉ ዝዛረበሉ፣ ብኣወል ስዒድ ኣቢሉ ሓሳቡ ዝገልፀሉ ምኽንያት እንታይ እዩ ዝተፈለየ ነገር ኣለዎ ኮይኑ? እዚ ጉዳይ እዚ ንሕና ንደልዮ ኢና። በቃ እዚ እኮ ግልፂ እኮ እዩ። ንደልዮ ኢና። ክንጥቀም ንደሊ፣ ክንርባሕ ንደሊ። ንዕኡ ክትብሉ ዲኹም ሕውነትና ትደልይዎ? ካብቶም ነቲ ሕውነት እንደልየሉ ምኽንያታት ሓደ ረብሓ እዩ። ኤግዛክትሊ። ካብቶም ነቲ ሕውነት ወይ ከዓ ነቲ ሰላም ንደልየሉ ሓደ እንታይ እዩ? ረብሓ ክብል ከለኹ ካባና ጥራሕ ኣይኮነን ማለት እዩ። ክልተኣዊ ረብሓ ማለት እዩ። እዚ እዩ። እዚስ እንታይ ዘሕፍር ኣለዎ ኮይኑ? እንድሕር ደኣ ስማዕ ልማዕ ኢልካ ኣቲኻዮ እንተኮይንካስ ዝኣተኻዮ ነገር ኣይሕፍርን ምሽ? እንታይ ኮይኑ ብነፃን ግልፅን ኮይኑ ዘይገልፅ? ምንም ዘሰክፍ የብሉን። ምናልባት ስኽፍታ ተልዩ ክንሪኦ ኢና። ብዘለኒ ርድኢት፣ ብዘለኒ ዝርርብ ምስቶም ሓቢሮምኒ ዝሰርሑ ህዝቢ ኤርትራን ህዝቢ ትግራይን ሓደ ኮይኑ ፀላእቲ ክምክት ኣለዎ እምበር እንዳተባላዕና ክንነብር የብልናን ዝብል ርድኢት ዘለዎም፣ ኣብ ጎኒ ህዝቢ ትግራይ ተሰሊፎም ንሕና እውን ኣብ ጎኒ ህዝቢ ኤርትራ ክንስለፈሎም ዝደልዩ ግለሰባት ኮኑ ውዳበታት እኹል ዝኾነ መረዳእታ ስለ ዘለኒ እዚዩ እቲ መትከል መንግስቲ ኤርትራ እዩ ዝብል እምነት ኣለኒ። ኩሉ ክሓትት ይኽእል እዩ። ግርም ሓራይ። Center for Research and Documentation ዝብል ማእኸል ምርምርን ሰነዳትን ግዱሳት ሃገራውያን ዝብል እዩ። ወግዓዊ ኣዋጅ ኣብ ቀረባ መዓልትታት ወግዓዊ ኣዋጅ መግለፂ ክወፅእ እዩ ማለት እዩ። እንኳዕ ኣብዚ ኣብፅሓና ዝብል ውፅኢት ፅምዶ ከም ምዃኑ ዝንገረሉ ወግዓዊ መልእኽቲ መንግስቲ ኤርትራ ኣብ ቀረባ መዓልትታት ካብ ኣፍ ኣወል ስዒድ ክፍኖ እዩ። ህንጡይነት ሰላም ብግልፂ ከዛርቦም ዝፀንሐ ኣሓት ህዝብታት ኤርትራን ትግራይን ውፅኢት ናይቲ ብቐፃሊ ክስርሐሉን ክቃለሰሉን ዝፀንሑ ቃልሲ ንነባሪ ሰላም ኣብ ድርኩኺት ማዕፆ ምብፅሑ ዘበስር ብስራት ኣብዘን ዝመፃ መዓልትታት ካብ ፃት ንፃት ክእወጅ እዩ። ሙሉእ ትሕዝቶ ናይቲ መልእኽቲ ኣብዘን ዝቕፅላ መዓልትታት ንፅበ ይብለና ኣሎ። ስለዚ ውፅኢት ፅምዶ ዝብል ቃል ብመን ኣቢሉ ክዝረብ እዩ ማለት እዩ? ብኣወል ስዒድ እዩ እቲ መግለፂ ክወሃብ። ወሃቢ ቃል መንግስቲ ኢለኩም እንደ ቀደሙ ኣወል ስዒድ ዝተዋህቦ ይዛረብ ኢለ ነይረ እየ። ትኽክል እዩ። ብኡ ኣቢሉ ከዓ ክመፀና እዩ ይበሃል ኣሎ። ኦኬ፣ ንሕና ፅቡቕ ዘረባ ይግበሮ ኢና ንብል። ምኽንያቱ ሕጂ ንኣብነት ክልተ መሪፅካ ኣይክወንን። ሰላም እውን ደሊና፣ ነቲ ሰላም ሒዝዎ ዝመፅእ ሰብ እውን ጥራሕ እንዳመረፅና ስለ ዘይኸውን ይግበሮ። ግን ሕቶታት ኣለውና። ንምንታይ ብኣወል ስዒድ ምግላፅ ኣድልዩ? ኣይተፈልጠን። እቲ መልሲ ኣብ ቀፃሊ ክንረኽቦ ንኸውን ኢና ማለት እዩ። እቲ ዕላማ በቃ እዚ ዝብልዎ ዘለዉ ብኣፎም ንድግፎ ኢና። ንስኻ ትድግፎ ኢኻ፣ ኣነ ይድግፎ እየ። ትግራዋይ ብኤርትራ ክጥቀም፣ ብባፅዕ ክጥቀምሲ ቁፅሪ ሓደ ትድግፎ ሰልጠነ ኢኻ። ግን ከም ልቢ ላዕሊ እዩ እዚ ማለት እዩ። ልቢ ላዕሊ ተፈጥሮ ሻዕብያ ሲ ነዚ ከመሓድር ኣይክእልን። እንታይ ትብል ሕጂ ኢሉ ሃይለ ሓውና? እንታይ ትብል ሕጂ? ኣብ ኢዱ ዝኣተወት ከዓ ከም ኣምሲልዋ ሕጅስ። ሒዙ ዘርእየና ዘሎ ከዓ መሲሉ ሕጅስ። ንዓድና ቀሊልና ሕጂ ከ እንታይ ትብል ክንብሎ ኢና። ኳሌታኻ ክሓንቁኻ ከለዉ ምስ ተዛረብ ሕጂ ገለ ትብል ኢኻ፣ ተተባኢስካ ገለ ገለ። ኣፋጢጡልና እኮ። ኣሰይ ንብል፣ እንታይ ምፍጣጥ ኣድሊልና ዝዳ፣ ኤግዛክትሊ። እንታይ ክንብል ደኣ ንሕና ደኣ ሕጉሳት ኢና ኣብዚ ጉዳይ እዚ። እንታይ ትብል ሕጂ? ሕጉሳት ኢና፣ ብጣዕሚ ደስ ይብለና። እዚ ማለት እንታይ ማለት መሲልኩም? ብሓሳብ ተትኸውን ንባዕሉ ተሳዒርካ ንፅቡቕካ ተኮይኑስ ኣሰይ ትብል። በቃ ሓሳብ ልብናስ ሰሚሩ ተወዲኡ ትብል። እንተስ ብፅምዶ ድዩ፣ እንተስ ብምዕዶ ድዩ፣ እንተስ ብመከራ ድዩ፣ እንተስ ብጣዕሳ ድዩ፣ እቲ ዝሕሰብ ነበረ ሓደ እዩ። ክልቲኡ ህዝብታት ሓደ ክኸውን ኣለዎ፣ ናብ ሓደ ክመፅእ ክኽእል ኣለዎ። ሓው ስለ ዝኾነ ተቐራሪቡ ክሰርሕ ኣለዎ፣ ሓደ ህዝቢ እዩ ዝብል ቃል እዩ ነይሩ። በቃ እሞ እዚ ደኣ ፅቡቕ እዩ እኮ፣ ፅቡቕ እዩ፣ ንደልዮ ኢና ከም ሓሳብ። ጥጥቃልና ሰይ ዕልል ንብል። ብዝኾነ ግን እዛ ዕሽነት እዚኣ ከይትፍጠር ተቓሊሰ እየ ኣነ። እዛ ምድንጋር እዚኣ ከይትፍጠር ተቓሊሰ እየ ኣነ። ንስኻ ተቓሊስካ ኢኻ። ፅምዶ ጌርና ኩናት ኣትሪፍና ኢና። ስጋብ ፕሪቶርያ በፂሕና ኢና። ፅምዶ ጌርና ሰብ ኣድሒንና ኢና። ትምክሕቲ ገለመለ ዘይኮነሲ ሰልጠነ ንባዕልኻ ትኣልየን ዘለኻ ደቅኻ ኣብ ሕማቕ ግዜ ዝተላለኻየን፣ ኣብ ሕማቕ ግዜ ዝፈለጥካየን፣ ኣብ ሕማቕ ግዜ ኣያ ዝኾንካየን። ብዘረባ ኣይኮናን ጀሚርና ንሕና። ጽምዶ ኣይእወጅን እዩ፣ ኣብ ተግባር እዩ ዝረአ። ኣዋጅ ኣየድልዮን እዩ። ጽምዶ ዶ ልፍንቲ ዶ ሚቹዋል በነፊት፣ መርከብ ረኣዩ፣ መድሃኒት ረኣዩ፣ ወደብ ረኣዩ እዩ ዝበሃል እምበር ኣዋጅ ኣየድልዮን እዩ። እንታይ ክእወጅ? በዚ ኣጋጣሚ ንዓኻትኩም ክሕሸኩም ደኣ እምበር ንሕና ኣብ ህይወትና ወይ ከዓ ኣብ ታሪኽና ብሉፃት ከይንኸፍል ደኣ ኢና ቅድሚ ኹናት ዲፕሎማሲ ከምኡ እውን እቲ ናይ መጨረሻ ኣማራፂ ኩናት፣ ኩናት እንድሕር ደኣ ኣቲናዮ እውን ኣደ ኤርትራ ትወልዶ ማህፀን ካብ ይከኣሎ ሒዝካ ክሳብ መንደላይ ርኢኹሞ ኢኹም፣ ፅቡቅ ጌርኩም ትፈልጥዎ ኢኹም ማለት እዩ። ይትረፍ ሎሚ። እዚ ከዓ ፅምዶ ንዓኻትኩም ክሕሸኩም ተዘይኮይኑ ንዓና ወላ ሓደ ተምፅኦ ነገር የለን። ኦኬ። ብስሩ እንድዩ እሞ፣ ብስራ እንድያ፣ በቃ እታ ነገር ሓንጊዳ ዘላ ኢለዋ። ትሪኦ ኣለኻ፣ እቲ ጉዳይ እኮ ማለት እዩ። ኣነ ሙሉእ ዘረባ ዘይኮነ ዘይፈቱ። ነንበይኖም ድዮም ዘውፅዎ? ዋላ ንስኻ ካሊእ ተዛረብ እሞ ኣነ ካሊእ ክዛረብ ድዮም ኢሎም ዝብገሱ ኣየርድአንን። እዚ ከዓ ንበይኑ ካሊእ ዕላል ሒዙ መፅዩ። እስከ ንስማዓዮ። ከም በርገር፣ ከም በርገር ኣብ ክልተ ተቐርቂርኩም ንኸይትጠፍኡ በዚ ኣጋጣሚ ከም በዓል ደደብ ሜድያ ክብረቶምን ሸረፎምን ክሕሉ በዚ ኣጋጣሚ ፃውዒትና ነቕርብ ኣለና። ክብረቶምን ሸረፎምን ክሕሉ፣ ከምኡ ብዝተኻእለ መጠን እቲ ትዛረቦ ዘረባ ጽባሕ ንጎ እውን ዋጋ ከኽፍለካ ምዃኑ በዚ ኣጋጣሚ ክትፈልጥ ይግባእ። ሓራይ በቃ መጽያታ ዘረባ ኢለ ኣነ ኣይ ካብ ልቦ ኣይኮነን። ሶሎ ሚድያ፣ ሶሎ ሚድያ ሕጂ ካብ መዓዝ እንድሓር እዩ? ኣነ እውን እኮ ብሱር ኢለ ነይረ እየ። ዝኾነ ክርስቶስ ሰምራ ትበሃል ኣላ ሓንቲ ቅድስቲ። ጻድቕስ ንሰይጣን ክዓርቀዎ እየ ምስ ፈጣሪ ኢላ ኢሉ ይበሃል። ካብኡ ዳሕራይስ እንተ ገይርልኪ ደኣ እሺ ኢልዋ ከይዳ ናብቲ ሲኦል ምስ ከደትስ ሒዝዋ ንዓ እውን ኣትዩ ይብል ኣብቲ መጽሓፍ። እሞ እዚ ታሪኽ ከምኡ እዩ ዝመስል። እንታይ እዩ ዝበሃል? ጸምዶ እሺ ጽቡቕ እዩ እናበልናስ እንተ ኣሻብ ደኣ ንጸጋም ኣዘንቢልካ ደኣ ሶሎ ሚድያ። ሓራይ ኣረጊ ሓጎስ ቦሎ ይብል ኣሎ እዚ ኸዓ። ሶሎ ሚድያ ስራሕ የብሉን። ወጣባ ስራሕ የብሉን። ብስራሕ ዘይብሉ በጋሚዶታት ታሪኽኩም፣ ኣሕዋትኩም፣ ህዝብኹም ተበላሽዉ ኣለኹም። እዚ ናይ ሃመማ እዚ ዝግደፍዎ። ሰብ ተኣኪቡ ኢልካ ሰብ ምእካብ ኣይኮነን። ኖ። ንቁም ነገር ውሑዳት ሰባት እዮም ዝትግብርዎን ዘምጽእዎን። ንቁም ነገር ናትና፣ ንናትና ሓሳባት ንዝመጽእ ገምጊምና ክንዛረብ ከለና ንዓመታት ከይድና ኢና። ብነብሰ ምትእምማን ኣይነበሩን። ሶሎ ሚድያ ነይሩ ድዩ? ከምዚ ኢሉ ክገልጽ ዓቕሚ ኣለዎ ድዩ? ከምዚ ኢሉ ክትንትን ዓቕሚ ኣለዎ ድዩ? ወጣባ ከምዚ ኢሉ ድዩ? ኣወል ስዒድ ከ ነይሩ ድዩ? ካልእ እውን ኣሎ እኮ። ሓድነትና ቀዳማይ ነገራቱም ህዝቢ ልቢ ግበሩ። ሰላም ኣብ ውሽጥና ቅድም የድልየና ኣሎ። ዕርቂ ምስ ብርሃነ ዘይኮነ፣ ዕርቂ እቲ ብጽልኢ ኣካይዳ ናይዞም ኣብ ደገ ዘለዉ ህግደፍ ኢና ዝብሉ ናብ ጸላኢ ዝኸደ ዓዱ ዝጸልአ ሰብ ኣሎ። ክሳብ ሕጂ ስደትና ቀጽል ኣሎ። ኣብ ኣዲስ ኣበባ ከይዱ ሰላም ንኸይነብር በዓል ወጣባ ዘሕልፎ መልእኽቲ እዩ። መንእሰይና 200ን ገለን ሕጂ ናብ ኤርትራ ዝባረር ዘሎ። ሰብኣይ እዚ ግን ዝኾነ ሪላቲቭሊ ኣነ ድየ እንድዒ፣ I don't know። እስኪ ንስኻትኩም ርእይቶ ሃቡ። ማለት ዝሓሸ ዝመስለኒ ኣነ ድየ ኩሉ ግዜ ካብ ቀደም ጀሚሩ እዩ ማለት ትኹረት ዘለዎ ዘረባ ዝዛረብ ንሽለይ ክተድህበሉ ትብል ግን እንታይ እዩ? እስኪ ርእይቶ ግደፉለይ ንስኻትኩም ማለት እዩ። ደስ እዩ ዝብለኒ ኣነ ብወገነይ እኳ ጽቡቕ እዩ ሓሳባቱ። ትኽክለኛ እዩ። ከምኡ ጌርካ ተዘይነጊርካዮ ንሓደ ሓደ እንድሕር ደኣ ንቆማጥ ቆማጥ እንተዘየልካዮ ክፍትፍት እዩ ኢሉ መለስ ሓቁ እዩ። እዚኣ ግርም እያ። ዋላ ሓንቲ ብኤርትራ ኣይግደሱን እዮም። ኢሳያስ እንድሕር ጠሪጡ ዋው ደስ ክብል ጥራጡ ይብለካ። ኣየ እዚ ወዲ ዜጋ ስለ ዘይኮነ እዩ። ወዲ ዜጋ ተትኸውን ከ ኣህ ይብል፣ ካሊእ ይትረፍ ኣህ ይብል እዩ። ዝገረመትኒ ሓንቲ ሕቶ ኣላ። ፍልይቲ ሕቶ እየ ሓቲቶ እዚኣ ኸዓ ማለት እዩ። ማለት ዘይጥርጥር ናይ ፍጡር ይብሉ ወለድና ማለት እዩ። ጥርጥር ንቡር እዩ። ሰላም ክትገብር ንቡር እዩ። ክትዕረቕ ንቡር እዩ። ክትጥርጥር ከዓ ንቡር እዩ። እንዳጠርጠርካ ዳሕራይ ከዓ ነታ ብርኩታ እምነላታ ኢሎም ወለድና ማለት ንእሽተላይ ማለት ክሊር ክኸውን ስለ ዘለዎ to that extent። ኦኬ፣ ግርም። ናይ ከተማ ሕቶ ዝገረመትኒ እዩ። ማለት ማንም ሰብ ክሓቶ ኣይከኣልን። ማንም ስምዕዎ እሞ። ምስ ወያነ ሰሪሕኩም ህዝቢ ኤርትራ፣ ሃገር ሸጥኩም ተረፍ ዝተኣሰሩ ሰባት ኣለዉ። ምስ ወያነ ከመይ ገይሮም ሕጂ ክሰርሑ ሕራይ ዘወያነ ተዓሪቕኩም ተባሂሎም፣ ምስኦም ሰሪሕኩም ተባሂሎም ዝተኣሰሩ ክንደይ ዓመታት ሰባት ምሽ ኣለዉ። ንሳቶም ተፈቲሖም ንሕና እውን ክንሰርሕ ኢና ዝብል ባህጊ ሓዲሩ፣ እንድሕር ደኣ ስራሕ ተዝጅምሩ ነይሮም ኢሉ። ተዝጅምሩ ነይሮም፣ እቲ ዕርቂ እውን ተዝጅምርዎ ጽቡቕ ምኾነ ነይሩ፣ ትኽክል እዩ ኢሉ። ሕጂ ግን ንሳቶም እንተይተፈትሑ፣ ንሳቶም እንታይ ገይሮም እዮም ተኣሲሮም? ሰሪሖም ተባሂሎም። ንሳቶምስ ከመይ ገይሮም፣ እቶም ሕጂ ዘለዉ ሓደሽቲ በዓል ኣወል ስዒድሲ ክንሰርሕ ኢሎም ክብገሱ እንተለዉስ፣ እንታይ ኮይኖም ደኣ ዘይተኣስሩ? ማለት ወይ እቲኦም እንታይ ኮይኖም ዘይተፈትሑ፣ ወይ እዚኦም እንታይ ኮይኖም ዘይተኣስሩ? ሓደ እዩ እቲ ሕቶ። ግርም ሕቶ እዩ። ሓደ፣ እዚ ክትበኒ ኣለካ። እሺ። እዚ ሓደ ሕቶ ኣለኒ። ቁጽሪ ማለት እዩ። 2። ምስ ወያነ እሺ። ሰሪሕኩም ተባሂሎም ተኣሰሩ ኣለዉ። ክንደይ ጀጋኑ፣ ክንደይ ሓለፍቲ፣ ክንደይ ደሞም ረሃጾም ንኤርትራ ዘፍሰሱላ። እዚ ኸ ወዲ ዓሊ ትዛረበሉ እንዲኻ? ሓደ። እሶም ቅድም ተፈቲሖም፣ ንሶም ተፈቲሖም፣ ሽዑ ምስ ህዝቢ ትግራይ ክዓርቂ ወይ ከዓ ምስ ወያነ ክትሰርሕ ይግባእ ማለት እዩ። እዚ ክልተ ኣለኒ ሕቶ። ኣሜዚንግ ዝኾነ ሕቶ ኢኻ ሓቲትካ፣ ባይ ዘ ወይ፣ ንብዙሓት ንእሽትለይ ዳይናሚክ ናይቲ ወይ ከዓ ናይቲ ስፍሓት ናይቲ መንገዲ እዩ። ዊድዝ ኦፍ ዘ ፊልድ ማለት ካበይ ናበይ ዝኣክል እዩ ማለት እዩ። እቲ ናይቲ ኣተሓሳስባና ዘሎ ኣድማስ ክሓተት ዝኽእል ቲንከር ክሓቶ ዘለዎ ሕቶ እዩ። ዝተመችኒ ኣሎ። እንድሕር ዕርቂ ተኾይኑ ንምንታይ ምስ ብርጌድ ንሓመዱ ዕርቂ ተጸሊኡ? ንምንታይ መሪጽካ ዕርቂ ኮይኑ? ማለት ዝተፈለየ ሕቶ ድዩ ዘለዎም ኮይኑ? ዝተፈለየ ሕቶ እኮ የብሎም። እቲ ህዝቢ ሓውና እዩ፣ ሕውነትና ይጠንክር፣ እቲ መንግስቲ ኸኣ ነቲ ህዝቢ ብዝረብሐ መልክዑ ይቐጽል። ዘይቕጽል ተኾይኑ ድማ፣ ዘይረብሕ ተኾይኑ ነቲ ህዝቢ ድማ ይውረድ እዩ። ሓቀይ ዶ እቲ ሕቶ? ንምንታይ ናታቶም ሕቶስ ንባዕሉ እቲ ዕርቂ ማእኸላይ ናብ ዝኾነ? ደስ ንሕና ኢና ንቐርቦም ማለት እዩ። ንሕና፣ ኣነስ ካብ ውፉይ፣ ካብ ሰልጠነ፣ ካብ ጆን ብላክ፣ ካብ ዋዜማ ንላዕሊ ይቐርቦ ማለት እዩ። ንኣወል ስዒድ ድዩ ኮይኑ? ሕውነት ከ ከምኡ ድዩ ኮይኑ? መጻምዲ ንመጻምዱስ በቃ ኣነ ድየ ቀሪበዮ ኮይነ? ሓቢርና ንጽምበር ዘለና ተስታይን ዝራቢዕን። ሕቶስ ትኽክለኛ ሕቶ ማለት እዩ። እወ፣ እዚ ተተመሊሱ ክሊር ክኾን ኣለዎ። ትሕቲ ሰማይ ትግራይ ዝብል ኣብ ቀልቀል ጸድፊ ይብሉ ኣለዉ። ኣይ ዶንት ኖው፣ እዚ እስኪ ንስምዓዮ። ንምንታይ ይደልያ ኣሎ እታ ጽምዶ? እቲ ኲናት ተተላዒሉ ኣብ ቦርደር ኤርትራ ክጅምር ኣይደልን። ስለዚ ካብ ምንታይ ክጅምር ይደልዮ ኣሎ? ካብ ኣላማጣ። ካብ ኣላማጣ ጀሚሩ ኦል ዘ ወይ ክሳብ ቦርደር መረብ ዝሰግር ኣብ ኲናት ክህሉ ይደልዮ ኣሎ። ሓደ ስለዚ ከም ጋሻ 350 ኪሎ ሜትር ኔርካ። 350 ኪሎ ሜትር ኣብ ኲናት የውግእ እዩ። ከክንዲ መን እንተኢልካ፣ ከክንዲ ምንታይ እንተኢልካ፣ ምእንታን ናይ ማእኸላይ መንግስቲ ሓይሊ፣ ናይ ኢትዮጵያ ማእኸላይ መንግስቲ ሓይሊ ኤርትራ ቦርደር ጥሒሱ ከይኣቱ። ሶ ንሕና ከም ሂውማን ሺልድ እዩ ዝደልያ ዘሎ ንትግራይ። ሰብኣዊ ጋሻ። ከም ሰብኣዊ ጋሻ እዩ ዝደልያ ዘሎ። ከም ሰብኣዊ ድፋዕ እዩ ዝደልያ ዘሎ ንትግራይ። ድዩ ኣይኮነን፣ እዚ እውን ማለት እዩ። ሕጂ ዝደልያ ዘሎ ኢልና ንሕና ማለት እዩ፣ ክንእምት ክንግምት ንኽእል። እቲ ሓቂ ድማ ኣብ ግዜ እዩ ዝወፅእ። ስለዚ ንግዜ ኢና ንገድፎ። መብዛሕትኡ ግዜ ንሕና ኮንክሉዥን ማለት እዩ ኢልካ ክትህብ ተኾይንካ፣ 100 ብ100 ንእሽተይ ክትሰምዕ እንዲኻ። ካልኣይ ከዓ ቅድሚ ኮንክሉድ ምግባርናሲ ፈሪሕናዮ ስለ ዘይኮንና እቲ ጉዳይ እንታይ ደኣ ባዕልትና ከይንኽንብቶ ምእንታን እቲ ዕድላት ክሳብ ዝመጽእ ንእሽተይ ንጸበዮ ዝብል እዩ። በዚ ዝምርሑ ግን ይብለና ኣሎ። ንመን ይልብም ይኸውን ኢሉ እዩ ዝገልጾ ዘሎ እሞ እዚ መንእሰይ እስኪ። ኣብ ልዕሊ ትግራይ ዝገበሮ ጀኖሳይዳዊ ኲናት ከመይ ኢኹም ትግምግምዎ? ብርጌድ ንሓመዱ። ጌጋ። ስለዚ ኣብ ልዕሊ ትግራይ ዝተጋገየ ስርዓት ኣብ ልዕሊ ህዝቢ ኤርትራ ከም ዘይጋገ እንታይ መረጋገጺ ኣለኩም? ይልብም ይኸውን። ይልብም ይኸውን። ኩሉ ሰዓት ስርዓታት እንዳገምገሙ እንዳተለበሙ እዮም ዝኸዱ። ተስፋና ንሱ እዩ። ከመይ ወዲ ኣስናንካ ደርቀማ። እሺ። ይልብም ይኸውን ኢልዎ። ወዲ በሻሻ ድሮን ሒዙ ናብ ኤርትራ ከይዱስ ንኢሳያስ ክቐትል ለቢሙስ ንኢሳያስ ኣበይ ከም ዘሎ ፈሊጡስ ንኢሳያስ ጥራሕ ቀቲሉስ ነቲ ህዝቢ ከይተንከፈ በቃ እቲ ሰራዊት እውን እንድሕር ውግእ ጀሚሩስ ነቶም ሲቪላትን ገለን ከይቀተለስ ኣስመራ ክኣትወልካ። እዚኣቶም እዮም ረእይዎም መራሕቲ። ይልብም። ይልብም ይኸውን ኢልዎ። በቃ እንታይ ደኣ ክገብረካ ኢኻ? ንስኻ እኳ ዘይለበምካ ክሳብ ሎሚ። ንዓኻ ሕጂ ንኣብነት ናትናኤል ኣስመላሽ እንታይ ትገብሮ ተዝብልንስ ይልብም ይኸውን ኢለ ተዝገድፈካ ክሳብ ሕጂ ኣይምለበምካን። ኣነ ርግጸኛ እየ ኣይለበምካን ኣለኻ ንባዕልኻ። ኣስናንካ ይደርቀማ ከኣ ትብል። ሕጂ ንስኻ ዘረባኻ ናይ ሕጂ ዘሎ ትኽክል እዩ ባይዞ። ይልብም ይኸውን ኢልካ ዝበሃል ዘረባ የለን ድዩ? ካልእ እንዲ ክብል ነይርዎ። ግን ክርእየካ እንተለኹ ዩቱብ ፋላሲ ዘይኮነ ማንም ዝተፈለየ ነገር ንስኻ ትዛረቦ ነገር የለን። ኣብ ናትና ጽልኢ ትግራይን ኤርትራን ሰላም እንተ ገይረን ክነብሩ ዘይኽእሉ ውድባትን ውልቀ ሰባትን ኢልካ ኢኻ ኣቕሪብካዮ ዘለኻ። ኩላና ክንነብር ንኽእል ኢና። ምናልባት እቲ ሰላመን ከየንብረና ዝኽእል እንድሕር ኮይኑ፣ ምናልባት ሽግር ዝፈጥር ተኾይኑ እሱ በል። እንተዘይኮይኑ ግን ኣሽምባያ ዶ ንሕናስ ንስኻ ንባዕልኻ ሰላም እንድሕር ደኣ ክመፅእ ኢልካ ርግፀኛ ኮይንካ 100 ካብ 100 ኣሽምባያ ዶ ንሳቶም ካሊእ ሰብ እውን ክነብር ሓቋፋይ ዝኸውን መስርሕ ክኽተል ኢና እምበር ንሕና ትፅቢት ንገብር እንተ ኮይና ዘይነብረሉ ግርም። እዚ ጭዋ ሕብረተሰብና ምስዚ ሕብረተሰብ እዚ ኣነ ክፅመር ኣይደልዮን። ሶሪ። ፅልኢ ይኮነን። ኖ ኖ፣ ፅልኢ ይኮነን ወዲ ዘሩ። ኣነ ቅድሚ ኣምላኽ እዚኣ ምስክረይ ፅልኢ ይኮነን፣ ፅልኢ ይኮነን። እቲ ሰላም እቲ ፍቕሪ በብዶባትና ሒዝና ኣነ ደልየ። ምክንያቱ ኣሕዋተይ እዮም፣ ተዋሊደሎም እየ፣ ስጋ እዮም። ተረዲኻኒ? ስጋ ሓመድ ሒዛ ትትስእ፣ ኣብ ቅድሚ ሃገር ግን የለን ስጋ። ተረዲኻኒ? ሕጂ እሱ ደልየ እንተ ኣይትሕሰቦ፣ ኣይትሕሰቦ፣ ኣይትሕሰቦ። ኣነ ውሉደይ ኣብ ኤርትራ ከይደ ከዕብዮም ዝደሊ፣ ኣብዚ ከንብሮም ኣይደልን። እዋ። ኖ ኖ ኖ፣ ዕምባባ ሓሳብ እታ ንዓባ በጃኻ ንነኩያ ኢሎም እኮ እዮም ዝቆስሉ። ኣታ ኣብዚ ዩቱብ የካ የምፀልካ በጃኻ። ሰራቂ ካብ ገዛና ሕጂ ክህሉ ይኽእል እዩ። መንእሰይ ኮይኑ ሰራቂ ዝኾብለለ ወላ እቲ ሕጊ ሰራቂ፣ ወላ እቲ ሕጊ ሰራቂ። ንዕምባባ ያ። ወላ እቲ ሕጊ ሰራቂ ናቶም። ኣሜዚንግ እዩ ባይ ዘ ወይ። ትኽክል እዩ። ትኽፍተት ናይ ሕጊ ከመይ ገይራ ፈሊጣቶ ማለት ንሳ ተጋጊአ ኣይብልን እየ። ተጋግየቶ ነገር እቲ ጨዋ ሕብረተሰብና ትብል እዩ። ከም ሕብረተሰብ ተኮይኑ እቲ ናትና ህዝቢ ጨዋ እዩ። ብጨዋታት እንተኮይኑ ዝፅዋዕ ቃል እዩ ማለት። እንድሕር ጨዋ ተትኾን ነርኪ እቲ ሕብረተሰብ ዘዕበየኪ ጨዋ ንካሊእ ሰብ ጨዋ ኢሉ እዩ ዝፅውዕ እምበር ዘይጨዋ ገይሩ ንባዕሉ ጨዋ ይኸውን። ስለዚ እቲ ጭውነት ኣብዚ ኢና ንሕና ንዕዘቦ ማለት እዩ። ኣነ ብወገነይ ንህዝቢ ኤርትራ ንስኺ ጭዋ እንተትብልዮ እንተዘይትብልዮን ኣብቲ ናተይ ጭውነት ጥርጥር ስለ ዘለዎ ኣይኮነን። ብኣውሩ ግን ኣብ ልዕሊ ህዝቢ ትግራይ ኣረጊፀ ዝነግረካ፣ ኣረጋጊፀ ዝነግረኪ ልዕሊ ህዝቢ ኤርትራ ጭዋ እዩ እንተዘይበልኩ ሓደ ህዝቢ ስለ ዝኾነ ከም ህዝቢ ኤርትራ ግን ጭዋ እዩ። እኹል ጭውነት ዘለዎ እዩ። ናይዚ ሕብረተሰብ ግደፍ እዩ። ሌባ ዝበሃል ኣሎ፣ ኤግዛክትሊ ኣሎ። ንኖኪያ ኢሎም ሰብ ይቐትሉ፣ እወ ይቐትሉ። ንሱ ከዓ ሕግን ስርዓትን ክፍተትን ዝፈጠሮ ማለት እዩ። እቲ ዝበልክዮ እቲ ሕጊ ንባዕሉ ሌባ ኢልክዮ፣ እወ ብዙሓት ሕግታት፣ ብዙሓት ማእለያ ዘይብሎም ክፍተታት ዘለዎም ሕግታት ኣለዉ። እዚ ሓቂ ኢኺ። እንተቲ መሚኺ ትዛረብዮ ዘለኽ ነገር ግን ነዚ ጭዋ ሕብረተሰብ ዝበልክዮ ምናልባት ካብያ እግርስ ኣፍ ይዕንቀፍ ኢልና ንሓልፎ ተዘይኮይና እታ ጭውነት ኣይንበዝሓላ ኣይንንእሰላ። ክብርትን ሓፍቲ፣ ንኣብነት እቲ ጭውነት ትርእዮ ኣለኹ እኮ ወዲ ጭዋ ጭዋ እንዲ ሓገ ጭዋ ጭዋ እዩ ዝወልድ ምሽ ቃረ እዩ ኣዘራርባ ናተይ። ሕጂ ንዓኽ ዝመለስኩልኪ መልሲ ኣዕጋቢት እያ፣ ክትመሃርላ ኣለኪ ማለት እዩ። ጭዋ እዩ እቲ ማሕበረሰብ ዓርሱ ክኢሉ። ብኸመይ? ብኸመይ ዶ ሰብ ቀቲሎም ኣይእሰሩን እዮም? ግን ይብለካ ኣነ ኣምስልነት ኣይኮንኩ። እታ ብቲፎ ብወዲ ዞር ብቪድዮ መፅአ ዘለኹ ኣነ ሃገረይ ሕማቕ ኣላ፣ ህዝበይ ይእሰር ኣሎ፣ ህዝበይ ይመውት ኣሎ፣ ኣብ ሳህራ ይመውት ኣሎ፣ 24 ስግረ ዶብ ሰብ ይወፅእ ኣሎ። እዚ ንዑ ኢለ ዝቃለስ ዘለኹ እምበረ ኣነ ሳዕስዑ ጥራይ ይምፅኡ እምበረ ኣብቲ ልክዕ ብሓቂ ተረዲእዎ ይምፅኡ እምበረ ዋላ እውን ኣብ ባንዴራ ባእሲ የብለይን። ምንም ነገር ዘይገበርካሉስ ሕልፊ ዝፈትወካ ሰብ ግን እንታይ ትገብረሉ? ብእውነት በስመ ኣብ። ኣነስ ማርያምን ኣታ ዓንዲ ዓርከይ ምን ኣነስ ጣጣ ዓርከይ በቃ ከምዚ ምሻሎ ካብቲ ዝመፃእኩሉ ማሕበረሰብ ከምዚ ዓይነት ፍቅሪ ዘይረኸብኩሲ እዞም ኤርትራውያንስ ንዓይስ ሕልፊ ኣለዎም። በቃ ከምዚ ቴክስት ገለስ ይመፀኒ ንብላል ዓንቶስ ተሓሪቐ ነይረ፣ ከምዚ ይነብዕ ገለ ነይረ ተናዲደሲ። እንታይ እዩ ዝበሃል ማለት ሓቃ እያ፣ ሓቃ ክትከውን ትኽእል እያ ማለት እዩ። ንዓኣ ዝግበረላ ነገር ብዙሕ ክኸውን እዩ። ንዓይ እውን ሕጂ ኣነ ብዙሓት ኣይፈልጡኒ ብቤተሰብነት ንባዕሉ ብስልኪ ተደዋዊልና ዘይንፈልጥ ሰባት ኣጆኻ በርትዒ ቀፅል እንትብለካ ተሎ ሰብ ካብ ሕልንኡ ኣበጋግሱ ኢኻ ትርእዮ። ብዙሓት ሰባት ኣለዉ ንዓይ እውን ሳፖርት ዝገብሩኒ፣ ንኣብነት ኤርትራውያን ኮይኖም ማለት እየ፣ ተጋሩ ኮይኖም እውን ከምኡ። ግድን ዝፈልጠካ ግድን ሓውካ ወዲ ዓድኻ ጥራሕ ኣይኮነን። ንሳቶም ብዝተሰምዖም ስምዒት ክሕግዙኻ ይብገሱ እዮም። ኣነ ግን እንታይ ዝብል ኣመለኻኽታ ድዩ ዘለኒ? ቀሊል እኮ እዩ። ብፍቕሪ ንዝሰዓረካ እንታይ እዩ ዝበሃል? ኣፍቅሮ እዩ ዝበሃል። ካሊእ ነገር ንኣብነት ሓደ ሰብ ብስራሕ እንድሕር ስዒሩካ ክትበልፆ ትፅዕር፣ ብካሊእ ብሃፍቲ ተስዒሩካ ብስሓቕ ሰዓሮ ዝበሃል ብዙሕ ነገር ኣሎ ኣካይዳ ምሽ። ብፍቕሪ ተስዒርካ ግን ኣፍቅሮ እዩ ዝበሃል። ተወዲኣ። ፍቅርዮም በቃ ፍተውዮም። በዚ እንተስዒሮምካ እኮ ናብዚስ ንምንታይ ተሰዓርኩ ዝብል ስምዒት ታሕተዋይነት ክስምዐካ ይግባእን ንምንታይ ከበለፁኒ በዚ ጉዳይ እዚ እውን ኣይበሃልዎን። የስምረሎም ኢልካ ንስኻ ንባዕልኻ ናብቲ ናታቶም ዘሎ ላይፍ ትኣቱ። ክእቶ ዘለዎ ላይፍ እያ ግዴታ መስት እኮ እዩ እዚ። ናብኡ እተዊ። ሶስ ኢምፖርታንት ዝኾነ ሕቶ እዩ። ኣዕጋቢት መልሲ ኢለ ይግምት፣ ግምት እያ። እንድዒ ምሻሎ ወላ ሓንቲ ዝገበርኩሎም ነገር ዘይብሎም ሲ እቶም ናተይ ሰባት ኩሉ ግዜ ከድምዩኒ ወይ ክወግኡኒ ገለስ ንሳቶምስ ሕልፊ ይኾኑለይ ገለ እና ማራ እዩ ዝገርመኒ። ኣስወርቲ ግን እንታይ ገይሮም? ናይ ብሓቂ ያማ እንታይ ኣለዎም ኤርትራ ለዋሃት እዮም። እንታይ ገይረሎም? ኣነ ብፍላይ ሲ እንታይ ገይረሎም? ኣይ ንሓፍቶም ኣይኮንኩ፣ ካብኦም ኣይተፈጠርኩን ገለን ግን በቃ ዘለዎም ንዓይ ነገር ኣረኖ ኣስወርቲ ግን ብስመ ኣብ። ክብሪ እምበር እንታይ ክብሪ ካላ እንታይ በቃ። ምፍልላይና ዝደሊ ክልተ ኢና ዝበለስ ንቡር ታሪኹ ዘይስንድ ንመንነቱ ዝኽሕድ። ኣለኻ ዶ ስግር ተከዘ ዝኽሪ ሒዙካ ክቱር ትካዘ። ኣለኻ ዶ ስግር ተከዘ ዝኽሪ ሒዙካ ክቱር ትካዘ። ኣለኹም ዶ ስግር ተከዘ? ስግር ተከዘ ዘይኮነ ስግር ሜዲትራንያን ባሕሪ፣ ስግር ማዕዶ፣ ስግር ኣውሮፓ ገለ ኩልኹም ዘለኹም ማለት እዩ። ሰላምታ ይብጻሕኩም። This one is Shiden Reacts. I really love you guys ማለት እዩ። From everywhere ብጣዕሚ እየ ዝፈትወኩም። ኣብ ዝሃለኹም ሃልው ኩልኹም ብጣዕሚ ይቐኒለይ፣ ክብረት ይሃበለይ። ነዚ ቻነል እዚ ተተመችኩም እንታይ ከም ትገብሩ ንስኻትኩም? ቀሊል፣ ሳብስክራይብ፣ ላይክ፣ ኮሜንት ኤንድ ሼር። ተዘይተመችኩም ከ እንታይ ትገብሩ? ካብዚ ንላዕሊ ዝለዓለ ክምቸወኩም ምእንታ እንድሕር ኮይኑ ሱፐር ቴንክስ ኣሎ ማለት እዩ። ክትዕድጉለይ ትኽእሉ ኢኹም ድሌትኩም። ሓድሽ ማይክሮፎን እንድሕር ዳ ክትቅይሩ ደሊኹም ወይ ከዓ ጽቡቕ ዝበለ ስቱድዮ ክንርኢ ኢና ትብል ተኮይንኩም በዚ ጌርካ ሃነጽ ኢልኩም ላእኽሉ ኢኹም ማለት እዩ። ልዋም ቅነ ክኾነልኩም እየ ዝምነ። ጸጽቡቕ የስምዐና። ብጣዕሚ እየ ዝፈትወኩም። ቻው። ዳሕና ቀኒውታ። ሰላም ንፍቕሪ ወዲ ሰብ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።